تستمعون الآن إلى برنامج رسالة سلام لفضيلة الشيخ برهان سعيد. بسم الله الرحمن الرحيم. إن الحمد لله نحمده سبحانه ونستعينه ونستغفره ونستهديه، ونعوذ بالله من شرور أنفسنا وسيئات أعمالنا. من يهده الله فلا مضل له، ومن يضلل فلا هادي له. ونشهد أن لا إله إلا الله وحده لا شريك له، ونشهد أن محمدا عبده ورسوله وصفيه من خلقه وخليله، بلغ الرسالة وأدى الأمانة ونصح الأمة وتركنا على محجة بيضاء ليلها كنهارها لا يزيغ عنها إلا هالك، فصلوات الله وسلامه عليه وعلى آله وصحبه الطيبين الطاهرين ومن اهتدى بهداهم واقتفى أثرهم بإحسان إلى يوم الدين. أما بعد. ክቡራት ኣሕዋትን ኣሓትን፣ ኣሰላሙ ዓለይኩም ወረሕመቱላሂ ወበረካቱ። ካብ ራድዮ ሰላም ተበጊስና ሰላምታ ነቕርበልኩም። ኣብ ደሓን ንኽትህልዉ ኣብ ቦታኹም ዘለኹም በዓል ሙሉእ ተስፋ እየ። እምበኣርከስ ክቡራት ኣሕዋትን ኣሓትን፣ ንዛረብ ኔርና ዝሓለፈ ደርሲ ብዛዕባ ናይ ብሄረታት ወቀባኢል፣ ረቢ ስብሓነ ወተዓላ ነንበይኖም ከም ዝኸለቖም ወነንበይኖም ጠባይ ከም ዝሃቦም፣ ወእሱ ኸዓ ከምቲ ረቢ ዝበሎ ኣብ ክቡር ቁርኣኑ፣ "ኢና ኸለቅናኩም ሚን ዘከሪን ወኡንሳ ወጀዓልናኩም ሽዑበን ወቀባኢላ ሊተዓረፉ ኢና ኣክረመኩም ዒንደላሂ ኣትቃኩም።" ኣብዚ ደርሲ ሎማዓንቲ ኣጸቢቕና ብዛዕባ ናይዚ ክንዘራረብ ኢና እንሻኣላህ። ንረቢ ስብሓነ ወተዓላ ንልምኖ ክሕግዘና። እወ፣ ዝሓለፈ ደርሲ ከም መእተዊ ኢልና ረቢ ስብሓነ ወተዓላ ንመላእ ዓለም ካብ ሰብኣይን ሰበይትን ኸሊቑ ፈጢርዎም ክቡር ጎይታ። ካብኡ ድማ እንዳተዘርገሑ ፋሕፋሕ እንዳበሉ ዓለታትን ብሄረታትን ተፈጢሮም። እሱ ኸዓ ምእንትን ንኽፋለጡ፣ ምእንትን ንኽዛመዱ፣ ምእንትን ንኽላለዩ ረቢ ስብሓነ ወተዓላ ከምዚ ገይሩ ፈጢርዎም። ወላኪን ወዲ ሰብ መዓል ኣሰፍ ኣብዚ ደረጃ እዚ ማለት ንኽፋለጥ ጥራይ ኣይኮነን ጠጠው ኢሉ፣ ካብዚ ሓሊፉ ናብ ምፍኽኻርን ናብ ትዕቢትን ናብ ምጽላእን ኣትዩ። እሱ ኸዓ ረቢ ዘይፈትዎ ስብሓነ ወተዓላ ስራሕ፣ ረቢ ስብሓነ ወተዓላ ዘይደልዮ ስራሕ ኮይኑ ተረኪቡ። ብሰንኪ እዚ ነገር እዚ ክንደይ ውግእ ተላዒሉ፣ ክንደይ ደም ፈሲሱ፣ ክንደይ ገንዘብ ብዘይ ሓቂ ተወሪሱ፣ ወፈሳድ ፋሕፋሕ ኢሉ ንብለኩም። እዚ ኸዓ ኣብ ሕጂ ኮነን ካብ ቀደም ቅድሚ ሰይድና መሓመድ ሰለላሁ ዐለይሂ ወሰለም ምልኣኾም ረቢ ስብሓነሁ ወተዓላ ቅድሚ ምልኣኾም ልኡኽ ረቢ ምዃኖም እዚ ኣብ መንጎ ዓረብን ኣብ መንጎ ጸዓዲትን ብዙሕ ውግእ ተላዒሉ ብሰንኪ ቀቢላ ንቀቢላ። ንምሳሌ ኣውስ ወኸዝረጅ ብዙሕ ውግእ ተኻይዱ ክሳዕ 40 ዓመት። ከምኡ እውን ክልተ ቀቢላ ብዘበን ዓረብ ሓንቲ ሓደ ካብቶም ቀቢላ ምስ ካልኣይ ቀቢላ ውድድር ብፈረስ ኣየናይቶም እያ ትቐድም ኢሎም ኣብ ውድድር ምስ ኣተዉ፣ ሓንቲ ቀቢላ ነታ ሓንቲ ምስ ሰዓረታ፣ እታ ቀቢላ እቲኣ እዚ ምስዓር እዚ ኣይተቐበለቶን፣ እዚ ዓወት እዚ ኣይተቐበለቶን። ብሰንኪ እዚ እምበኣር ውግእ ተኻይዱ። ወኣሽሓት ህዝቢ ድማ ሞይቶም። እዚ ፈሳድ እዚ ንሕና ካብ ዓለት ከምዚ ኢና፣ ንሕና ካብ ዓለት ከምዚ ኢና ነይሩ ካብ ቀደም፣ ካብ ሕጂ ኣይኮነን። ሊዛሊክ ክንደይ ግጥምታት ተኻይዱ፣ ቤተሰብ ስድራ ቤት፣ እንዳ እከለ ከምዚኦም፣ እንዳ እከለ ከምዚኦም ኢሎም ይፈኻኸሩ ነይሮም። ያው ከማን እቶም ዓበይቲ መራሕቲ ኣብ ቁረይሽ ንምንታይ ኢኹም ብሰይድና መሓመድ ሰለላሁ ዐለይሂ ወሰለም ዘይትኣምኑ? እንዳፈለጥኩሞ ከለኹም ልኡኽ ረቢ እቲ መስረጃ ሒዝዎ ዘሎ ቁኑዕ መስረጃ ከም ምዃኑ፣ ኣይትስሕትዎን ኢኹም። ንምንታይሲ ንስኻትኩም ዘይትስዕብዎም ንሰይድና መሓመድ ሰለላሁ ዐለይሂ ወሰለም ምስ በልዎም፣ ኦ ንሕና ዓለት ከም ዝንበሃል፣ ሰይድና መሓመድ ሰለላሁ ዐለይሂ ወሰለም ድማ ዓለት ከም ዝበሃሉ፣ ጽባሕ ንግሆ እቶም ዓለት ዳ በኑ ሃሽም ንሕና ልኡኽ ረቢ ኣለና ተኢሎም፣ ንሕና ልኡኽ ረቢ ካብ ምንታይ ክነምጽእ ኢና? ልኡኽ ረቢ ንሕና ካብ ምንታይ ክነምጽእ ኢና? ኢሎም፣ በዚ ምኽንያት እዚ ክሒዶሞ ንሰይድና መሓመድ ሰለላሁ ዐለይሂ ወሰለም ማለት እዩ። ሪኢኹም፣ እዛ ነገር እዚኣ ሕጂ ብጣዕሚ ብርትዕቲ ነገር፣ ኸጢራ ዝኾነት ነገር እያ። ኸጢራ ሕጂ ኸጢር ክትብሎ ከለኻ ሓደገኛ ነገር እዩ። ምእንትን ትሕተኛ ኮይኖም ብሰይድና መሓመድ ከይሰዓቡ ኩፍሪ ወልዕያዙ ቢላህ ሓርዮም ማለት እዮም። ሊዛሊክ እዚ ጽልኢ እዚ ኣብ ልቦም እዚ ከራህያ እዚ ምእንትን መሓመድ ስዒርና ንኸይበሃል፣ ኣብ ውግእን ኣብ ከራህያን ኣብ ሞትን ኣብ ኩፍርን ኣትዮም። ከምኡ ኸዓ ይብል ክቡር ጎይታ፣ "لتجدن أشد الناس عداوة للذين آمنوا اليهود والذين أشركوا." ከምኡ እውን የሁድ ሕጂ ይጽበዩ እዮም ነይሮም ንሰይድና መሓመድ ሰለላሁ ዐለይሂ ወሰለም፣ ክስዕብዎ ካብኦም ይመስሎም ነይሩ። ንሳቶም ቀንዲ መምጽኢኦም ኣብ መዲና ሙነወራ ኣብ መጻሕፍቶም ኣንቢቦም እነ ኣኽር ነቢ እቲ መጨረሽታ ልኡኽ ረቢ ኣብ ነኺል ተምርታት ዝዝረኣሉ ቦታ ኣብኡ እዩ ክስደድ በሎም። ሕጂ እቲ መጽሓፍ ናቶም ኣንቢቦም ንሶም እቶም ፈለጣት ናቶም መማህራን፣ ዑለማ እዚኦም ኣጽኒዖም ፈሊጦምዎ እቲ ቦታ፣ እሱ ኸዓ የትሪብ ዝተባህለ ቦታ ከም ምዃኑ። ሕጂ ቅድሚ ምልኣኾም ሰይድና መሓመድ ሰለላሁ ዐለይሂ ወሰለም ብሚኣት ስኒን ኣበይ መጺኦም? ኣብ መዲና ሙነወራ። ኣብኡ ኮፍ ኢሎም ኣብዚ ቦታ እዚ ነቢ ክውለድ እዩ ካባና፣ ካብኦም መሲልዎም እቲ ነቢ ዝውለድ፣ ክውለድ እዩ ነቢ ወይ ኣብዚ ቦታ እዚ ክስደድ እዩ ነቢ። እንድሕር ደኣኒ ተሰዲዱ፣ ኦ ንስኻትኩም ዓረብ ክነጥፍኣኩም ኢና ይብሉ ነይሮም የሁድ። ሕጂ የሁድ ኣብቲ ቦታ እቲ ምስ ከዱ ረቢ ስብሓነ ወተዓላ ከምቲ ቀደም ዝህቦም ዝነበረ መልእኽቲ ናቱ ለብዘበን ኣይሃቦምን። ንምንታይ? ቀደም ሳሊሒን እዮም ነይሮም። በኒ እስራኤል ቀደም ሳሊሒን ነይሮም። ላኪን ፈሳድ ምስ ኣተዎም ኣብ ምሕሳውን ኣብ ኸዲዓን ኣብ ዙልምን ኣብ ፈሳድን ኣብ ምንዝርናን ኩሉ ፈሳድ ዓይነት ክገብሩ ምስ ጀመሩ፣ ያው ከማን ወልዕያዙ ቢላህ ሓታ ንረብል ዓለሚን ስብሓነ ወተዓላ ይገደፍዎን። ስለዚ ረቢ ቀዲቡሎም፣ እዚ ዓቢ ኒዕማ እዚ ኣብኦም ዝነበረ ኣንብያ ወሩሱል ኣሕዲጉ ረቢ ስብሓነ ወተዓላ ኣብ ዓረብ ገይርዎም። ፈሰይድና መሓመድ ሰለላሁ ዐለይሂ ወሰለም ካብ ዓረብ ኮይኖም ተላኢኾም። ረቢ ስብሓነ ወተዓላ ካብ ቁረይሽ፣ ካብ በኑ ሃሽም፣ እቲ ዝለዓለ ዝጸፈፈ ቤተሰብ ካብኦም ሓሪዎም ረቢ ስብሓነ ወተዓላ ነቢና መሓመድ ሰለላሁ ዐለይሂ ወሰለም ማለት እዩ። ሕጂ ሰይድና መሓመድ ሰለላሁ ዐለይሂ ወሰለም ልኡኽ ረቢ ኮይኖም ምስ ተጓዓዙ ንመዲና ሙነወራ፣ ኣብ መዲና እቶም የሁድ ይሰምዑ ነይሮም ኸበር ብሰይድና መሓመድ ዓለይሂ ሰላቱ ወሰላም። ንመጀመርያ ግዜ ምስ ረኣይዎ፣ እቲ ባህርያቱን መግለጽታቱን ሰይድና መሓመድ ኣብ መጽሓፍቶም ኣሎ። የሁድ ኣይጠፍኦምን እዩ። ያኒ ከምቲ ረቢ ዝበለ፣ يعرفونه كما يعرفون أبناءهم። ኣላሁ ኣክበር። ያኒ ብመልክዖም ሰይድና መሓመድ፣ በቲ ተግባሮም፣ በቲ ስርሖም፣ ኩሉ እዚ ጽሑፍ እዩ ኣብ መጽሓፍቶም። ርአ እቲ ምክሓድ፣ እቲ ምጽላእ ርአ። ሕጂ ሓደ የሁዲ ነቲ ሓደ የሁዲ ይብሎ፣ እንዳረኣዩ ንሰይድና መሓመድ ዓለይሂ ሰላም ይብሉ፣ ዝዛረቡ፣ ንሱ ድዩ እዚ ልኡኽ ረቢ፣ ንሱ ድዩ ይብሎ። እቲ ሓደ ከኣ ብሎ፣ እወ ንሱ እዩ፣ እወ ንሱ እዩ፣ ልክዕ እቲ ወስፍ ኣብ መጽሓፍትና ዘሎ ንሱ እዩ። ኣላ፣ እሞ እንታይ ሓሲብኩም? ሕጂ ርአ እንታይ ኢሉ? معاداته إلى يوم القيامة ኢሉ፣ والعياذ بالله። ርኢኻ፣ ምስኡ ኣይንኣምነሉን ኢና፣ ብኡ ኣይንኣምንን ኢና፣ ወክንጻልኦ ኢና፣ ወይ ጽልኢ ናቱ ክንከውን ኢና፣ ጽልኢ ክነሕድር ኢና ምስኡ ክሳዕ የውም ኣልቅያማ በሉ የሁድ። ንምንታይ? ንምንታይ ከምዚ ጌርካ ዝጸልእ እዚ? ከምቲ ረቢ ዝበሎ፣ حسدا من عند أنفسهم። ንምንታይ ሲ እቲ መልእኽቲ ሲ ናብ ዓረብ ዝኸይድ፣ ካባና ናብ ዓረብ ዝኸይድ መልእኽቲ ሲ ንምንታይ ኢሎም፣ والعياذ بالله፣ ምክሓድ ይሕሾም፣ ኩፍሪ ይሕሾም ኢሎም ኣብ ኩፍርን ኣብ ምክሓድን ኣትዮም። نسأل الله العافية والسلامة። እሞ እዚ ሓሰድ እዚ ኸኣ እቲ ዝኸፍአ ሓሰድ፣ እቲ ዝኸፍአ ዘንቢ፣ نسأل الله السلامة والعافية። ከምቲ ዝበልዎ ሰይድና ሙሐመድ ሰለላሁ ዐለይሂ ወሰለም፣ الحسد يأكل الحسنات كما يأكل النار الحطب። እቲ ሓሰድሲ ነቲ ጽቡቕ ሰናይ ተግባር ይበልዖ፣ ከምቲ ሓዊ ንዕንጨቲ ትበልዕ። እምበኣር ሕጂ እዚ ሓሰድ እዩ እምበረይ፣ መዓስ ጠፊእዎም ሰይድና መሓመድ ልኡኽ ረቢ ከም ምዃኑ? ኣይጠፍኦምን። ያው ከማን ንክቐህልዎ፣ ከምቲ ቅድሚ ሕጂ ተግባሮም እንድዩ፣ ንነቢይላህ ይሕያ ቀቲሎም፣ ነቢይላህ ዘከርያ ቀቲሎም፣ ንነቢይላህ ዒሳ ቀቲሎም፣ ወይ ክቐህልዎ ደልዮም ነቢይላህ ዒሳ፣ ላኪን ረቢ ስብሓነ ወተዓላ ኣድሒንዎ ማለት እዩ። ምስ ረቢ እዩ ዘሎ ሰይድና ዒሳ፣ ክወርድ እዩ ኸኣ። ሕጂ እዚ እዩ ተግባር ናቶም። ንሰይድና መሓመድ ከኣ ክቐህልዎ ኢሎም ክልተ ሻዕ ተንኪፎም፣ ፈቲኖም። ያው ከማን ንሶም እዮም ቀቲሎሞ ንሰይድና መሓመድ ሰለላሁ ዐለይሂ ወሰለም። ሰይድና መሓመድ ዓለይሂ ሰላቱ ሰላም ክሞትሉ ከለዉ መዓልቲ በቲ ስሚ ዝገበረትሉ እታ የሁድያ ብኡ ናቱ ናህሪ እዮም ሰይድና መሓመድ ሞይቶም። እወ፣ እዚ ኸኣ ኣግሂዶም ተዛሪቦም እዮም። በቲ ስሚ ኣነ ዝበላዕክዎ ቅድሚ ክንደይ ዓመት ናቱ ሰበብ ሕጂ ይሓምም ኣለኹ ኢሎም ተዛሪቦም። ኢዘን የሁድ ርኢኻ፣ የሁድ እዚ ጽልኢ እዚ ኣብ ልብኹም ዘሕደረስ እንታይ እዩ ተልካዮም፣ ሓሰድ ይብሉኻ። نسأل الله العافية والسلامة። ሓሰድ። ሸይጣን ረጂም ንምንታይ ረቢ ካብ ጀና ሰጒግዎ ወንዘልኣለም መልዑን ገይርዎ ክቡር ጎይታ? ሰበቡ ሁወ ሓሰድ። ተጠንቀቑ ክቡራት ኣሕዋት፣ ሓሰድ ሙሲባ እዩ። ረቢ ስብሓነ ወተዓላ ኒዕማ ንሓደ ሓውኻ ተሂብዎ፣ ንስኻ ረቢ ባሪከልካ ትብሎ ንሓውኻ፣ ንዓኻ ድማ ንረቢ ትሓትት፣ ያ ረብ ንስኻ ኣይኻ ሂብካዮ ንዓይ ድማ ሃበኒ ኢልካ ትልምን። ኣማ ትጸልኦ ወትምነ ንስኻ እዚ ኒዕማ እዚ ካብኡ ክለግስ ምእንትን ንስኻ ተበላጻይ ክትከውን፣ እዚ ሙንከር እዩ። ኣብ ጀሃነም የእትወካ። نسأل الله العافية والسلامة። لذلك ረቢ ስብሓነ ወተዓላ ረጊህዎ ንሸይጣን ምስ በለ፣ ንምንታይ ደይ ትሰግድ ንኣደም ረቢ ምስ በሎ፣ ንኣደም ኣነ ኣዚዘካ ስገድ ኢለካ፣ ተኾንካ ደይ ትሰግድ ኢልዎ። ንኣደም ካብ ጭቃ ኸሊቕካዮ፣ ንዓይ ካብ ሓዊ ኸሊቕካኒ። ስለዚ ኣነ በልጽ ካብኡ ኣይሰግደሉን እየ ኢሉ፣ والعياذ بالله፣ ትእዛዝ ናይ ረብ العالمين ቀጢዑ መልዑን ኮይኑ። نسأل الله العافية والسلامة። ሕጂ ኣነ እዚ መእተዊ እንታይ ክብል ደልየ? ንሕና ድማ ረቢ ስብሓነ ወተዓላ ዓለታት ገይርና፣ ጀበርቲ፣ ዓሳውርታ፣ ቢሌን፣ ትግሬ፣ ክሳዕ 10 ንበጽሕ፣ 20፣ 30፣ ኣላሁ ኣዕለም። ላኪን ንሕና እዞም ብሄራት ዘለናሲ መሓባን ፍቕርን ክህልወና ኣለዎ፣ ካብ ሓሰት ከዓ ክንገላገል ኣለና ኣብለኩም። ኣሪሐኩም ኣይትኺዱ፣ ፋስል ክንምለሰኩም ኢና። መራኸቢ ብዙሃን ኣብ ፍሉይ ዘመንን እዋንን ዝተወልደ ዘይኮነስ፣ ኣብ ዝሓለፉ ዘመናት ናይ ሕጂ ዘሎ ስልጣነን መራኸቢ ብዙሃን ዘይዓብለሎ ዘመን ኣይነበረን። ካብዚ ተበጊሳ ራድዮ ሰላም ብኹሉ ናይ ብዙሃን መራኸብታት ብመገዲ ማዕበላት ሬድዮ፣ ዲጂታላዊ ሳተላይትን ናይ ቀጥታ ፈነወ መድረኻትን ኣንድሮይድን፣ ከምኡ እውን ሓፈሻዊ ምድላዋት ዜና ድምፅን እትውንን ኮይና፣ ኣብ ጉዳይ ኤርትራ እትግደስ መርበብ እያ። ን24 ሰዓት ብዘይ ምቁራጽ ብቋንቋ ትግርኛን ዓረብኛን መደባታ ትፍኑ። ራድዮ ሰላም ንመላእ ሕብረተሰብ ኤርትራ ዘስተምህርን ምስ ኩሉ ጉዳያቶም ዝዋሳእን፣ ሰላም ክሰፍንን ንቕሓት ክሕድስን ይዋሳእ። ብኹሉ ኤሌክትሮኒክ መገድታት ብመገዲ ማዕበላት ራድዮ፣ ዲጂታላዊ ሳተላይትን ኣቢሉ ይፍነው። ዕላማና ሰላምን ምክእኣልን ተጻዋርነትን ሓቢርካ ናይ ምንባርን ክሰፍን ይሰርሕ። ናይ እስልምና ክብርታት፣ ሞራልን ጽቡቕ ባህላዊ ክብርታትን ምዝርጋሕ። ናይ ጓል ኣንስተይቲ ክብረትን ኣብ ሕብረተሰብ ዘለዋ ዓብዪ ግደ ብምዃኑ፣ ብጉዳያን ጓል ኣንስተይትን ኣቆልዑትን መንእሰያትን ከምኡውን ዕድመ ዝደፍኡ ፍሉይ ምክንኻን ክግበረሎም ይጽዕር። ንሃገራዊ ምዕባለ ምሕጋዝን ዓረብ ቋንቋ ምስትምሃርን ኣንጻር ድኽነትን ድንቁርናን ምቅላስን። ራድዮ ሰላም በዚ ዘስዕብ ናይ ብዙሃን መራኸብታት ድሮ ፈነውኡ ጀሚሩ ኣሎ። ብሳተላይት ናይል ሳት 12687 ፍሪኮንሲ ይፍነው። ብመገዲ ኣንድሮይድ ኣፕልን ብመርበብ ኢንተርኔትን salammedia61.com ይፍነው። ብኹሉ መገድታት መራኸቢ ብዙሃን ይፍነው። ራድዮ ሰላም ንሰላምን ንስኒትን። تستمعون الآن إلى برنامج رسالة سلام لفضيلة الشيخ برهان سعيد. ሰላም ዓለይኩም፣ ተመሊስናኩም ኣለና። እወ፣ ንብል ነርና። ረቢ ስብሓነ ወተዓላ፣ ካብ ተፈላለየት ዓለት ኸሊቕና ወኣሕዋት ኩኑ ኢልና ንሕና እስላም። ወንሰይድና መሓመድ ሰለላሁ ዐለይሂ ወሰለም እቶም ዝኸፍኡ፣ እቶም ብጣዕሚ፣ ዝጸልእዎም ዝነበሩ ንሰይድና መሓመድ፣ ብርቱዕ ጽልኢ የሁድን ሙሽሪኪን እዮም። ረቢ ይብል ኣብ ክቡር ቁርኣኑ፣ "لتجدن أشد الناس عداوة للذين آمنوا اليهود والذين أشركوا." ኢኹም፣ "لتجدن أشد الناس عداوة للذين آمنوا اليهود." እዚ ኸኣኒ ከምኡ ዘረጋግጽ ድማ ክቡር ጎይታ ይብል፣ "ود كثير من أهل الكتاب لو يردونكم من بعد إيمانكم كفارا حسدا من عند أنفسهم من بعد ما تبين لهم الحق." ኢኹም፣ ሕጂ እዚ ሰበብሁ ሓሰድ ኢልና። ሰበብሁ ሓሰድ። ኣብ ካልእ ኣያ ድማ ክቡር ጎይታ ይብል፣ "ودوا لو تكفرون كما كفروا فتكونون سواء." ሕጂ እዚኦም እታ ዓለት የሁድ ወዓለት ሙሽሪኪን ሰበብሁም ሓሰድ ኢልና። እዚ ሓሰድ እዚ ኣብ ምንታይ ኣብፂሕዎም? ኣብ ጀሃነም ወብእሰ ልመሲር። የሁድ ታሪክሁም ትፈልጡ ኢኹም። በኑ ቁረይዛ ኩሎም ሰይድና መሓመድ ቀቲልዎም። 900 ገለን ዝኾኑ፣ ኣሰብኡት ሰራዊት ተዓጢቖም ሰይድና መሓመድ ቀህሉ ኢሎም ውዕል ምስ ገበሩ ምስ ደቂ ዓረብ ኩፋር ቁረይሽ ሰይድና መሓመድ ተመሊሶም ቀቲሎሞም። ቅስተ ማዕሩፋ ኣብ ቀዝወት ኣልኣሕዛብ ክነግረኩም ኢና እንሻ ኣላህ። ግዜ ተረኪብና ፅቡቅ ገና ክንዕልል ብዛዕባ ቀዘዋት ነቢ ሰለላሁ ዐለይሂ ወሰለም። ወበኑ ቀይንቃዕ ድማ ሰይድና መሓመድ ክቐህልዎ ኢሎም ዓቢ እምኒ ሓፍ ኣቢሎም ምስ ተቐረቡ፣ ሰይድና መሓመድ ክቐህሎም ምስ ደለየ፣ ዓብዱላህ እብን ሰሉል፣ ዓብዱላህ እብን ሰሉል፣ እወ፣ ላ፣ እዚኣቶም እብን ሓፍ ዘበሉ በኑ ነዲር እዮም። እብን ሓፍ ኣቢሎም ሰይድና መሓመድ ብድሕሪ ዚንጎ፣ ብልዕሊ ዚንጎ ኮይኖም ክቐህልዎ ዝደለዩ በኑ ነዲር እዮም። ወበኑ ቀይኑቃዕ ከዓ ነታ ሓፍትና እስላመይቲ ጥራሓ ዝኸልዕዋ፣ ጥራሓ ምስ ከልዕዋ፣ ሓደ ካብቶም ጀጋኑ ኣስላም ነቲ የሁድ ዝቐልዓ ብሴፍ ገይሩ ክሳዱ ቆሪፅዎ። ኣኸሎ። የሁድ ድማ ሓሪቖም ነቲ ሓውን ኣስላማይ ብሴፍ ገይሮም ከዓ ቀቲሎሞ። ሕጂ ርአ፣ እቲ ሸሂድ እዩ ፊሰቢልላህ፣ ንጀና እዩ እንሻኣላህ። እቲ ከዓ ሓደ ሙጅሪም እዩ፣ ኢላ ጀሃነም ወቢእሰ ልመሲር። ሕጂ ሰይድና መሓመድ ዓለይሂ ሰላቱ ሰላም ስቕ ኣይበሉን። ንስኻ ኣስላማይ ቀቲልካሎም ኢኻ፣ እሶም ድማ ቀቲሎምኻ ዝበሃል የለን። እዞም ሰባት እዚኣቶም ካብቲ ውዕል ምስ ወፁ፣ ሰይድና መሓመድ ተበጊሶም፣ ሰራዊቶም ቀሪቦም፣ ንበይኑ ቀንቃዕ ክቐህልዎም ተቐሪቦም ነይሮም። መን መፂኡ ተዋሒሱሎም? ዓብዱላህ እብን ኡበይ እብን ሰሉል፣ ሙናፍቅ። እዚ ሙናፍቅ እዩ ነይሩ። ኣብ ልቡ ካፍር እዩ ነይሩ፣ ብደጊኡ ከዓ ኣስላማይ ኮይኑ የርኢ ነይሩ። ሕጂ ናብ ሰይድና መሓመድ ምስ መፀ፣ ሰይድና መሓመድ ብጣዕሚ ለሚንዎ። ሰይድና መሓመድ ከዓ ለመና ናይዚ ምስ ረኣዩ፣ ገዲፈልካ ኣለኹ ኢልዎ፣ በስ ክወፁ ኣለዎም። ኩሎም ወፂኦም፣ ገፈፈፍ እንዳበሉ ካብ መዲና ወፂኦም። በኑ ኣነዲር ከዓ ሰይድና መሓመድ ዓለይሂ ሰላቱ ሰላም ክልተ ቀቢላ ምስ ተባኣሱ፣ ድያ ናቶም ክወስድ ኢሉ ምስ ከደ፣ ከምቲ ውዕል ሓደ ሰብ ድሕር ደኣ ሞይቱ፣ ወንሕና ከዓ እቲ ድያ ናቱ ከም ብሓንሳብ ኮይንና ነዚ ድያ እዚ ከም ንኸፍል ኢሎም ምስ ተሰማምዑ፣ እዚ ስምምዕ እዚ ኣብ ተግባር ከውዕልዎ ኢሎም ሰይድና መሓመድ ዓለይሂ ሰላቱ ሰላም ናብ በኑ ነዲር ከይዶም። ሕጂ ብደገ ኮይኖም ዝፅበዩ ነይሮም ሰለላሁ ዓለይሂ ወሰለም። ልኡኽ ዝኣኽሉ ኣክንዲ መርሓባ ኢሎም ዝቕበልዎም፣ ርኤ እዞም ኩፋር የሁድ ፀላእቲ ናይ እስልምና ካብ ቀደሞም ኣትሒዞም እዮም። ፈእምኒ ሓፍ ኣቢሎም ክቐህልዎ ደልዮም ነቢ ዓለይሂ ሰላቱ ሰላም ብልዕሊ ዚንጎ ደይቦም። ሕጂ መን ይነግሮም? ረቢ ስብሓነ ወተዓላ ንጅብሪል ይልእኽ። ጅብሪል ወሪዱ ንሰይድና መሓመድ ነግሮም፣ እዞም ሰባት እዚኣቶም እብኒ ሓፍ ኣቢሎም ክቐህሉኻ ደልዩ ኣለዉ፣ ተበገስ ካብዚ ቦታኻ። ሰይድና መሓመድ ካብዚ ምስ ተበገሰ ተመሊሱ ሰራዊት ሒዞም ኣካቢብዎም ማለት እዩ። ብድሕሪኡ ተሰማሚዖም ካብ መዲና ንክወፁ ወፂኦም ማለት እዮም። በኑ ነዲር ንከምዚ ገይሮም ረቢ ስብሓነ ወተዓላ ካብ መዲና ሙነወራ ኣውፂዎም ኣባሪርዎም ማለት እዩ። በኑ ቁረይዛ ቀቲልዎም፣ ወበኑ ቀይኑቃዕ በኑ ነዲር ድማ ኣባሪርዎም። ሕጂ እዚ ኣብ ታሪክ ፅሑፍ ኣሎ፣ ንሕና ዘይንስሕቶ፣ ወንሳቶም እውን ኣይስሕትዎን እዮም፣ ፈልጥዎ እዮም። ዝፈልጡ እዮም ተግባሮም፣ ፈጥዩ ስራሖም። ክቡራት ኣሕዋትን ኣሓትን፣ ካብዚ ዛንታታት እንታይ ንጥቀም? ንጥቀም ንሕና ከም መጠን ዝተፈላለየ ዓለት መሓባን ፍቕርን ሕውነትን ክህልወና ኣለዎ። ንሱ እዩ ንዓና ዝጠቕመና። ነንሕድሕድና ክንጻረፍ የብልናን። ነንሕድሕድና ክንነዓዓቕ የብልናን። እዚ ንዓና ይጎድኣና እምበረይ ኣይጠቕመናን እዩ። ብሰላም ክንናበር እንተ ደኣ ኮይንና ኣብ ዓድና ፍቕርን ስኒትን ክህልወና ኣለዎ። እዚ ፍቕርን ስኒትን ድማ ነቲ ሕማቕ ዝገብር ሕማቕ ትገብር ኣለኻ ተደይልናዮ፣ ነቲ ዝጻረፍ ኣይትጻረፍ እዚኦም ኣሕዋትና እዮም ተደይልናዮ፣ ፍቕርን ስኒትን ክመጽእ ኣይክእልን እዩ። ኣንቱም ዓበይቲ ሽማግለ ዝኾንኩም ኣብ ዓለታት ናይ ዓድና ይላበወኩም፣ ይመኽረኩም፣ ይነስሓኩም። ንስኻትኩም መራሕቲ ናይ ዓሌታት ናይ ብሄራት ዝኾንኩም ረብኹም ፍርሑ። ረብኹም ፍርሑ፣ ኣይትነዓዓቑ። ንሕብረተሰብኩም ምኸሩ፣ ኣንስትኹም ይኹና ወላ ሰብኡትኩም። ንሕና ትግረ ኢና፣ ብሓንሳእ ክንከውን ኣለና። ንሕና ጀበርቲ ኢና፣ ብሓንሳእ ክንከውን ኣለና። ከምዚ ዝበሃል ቃል ናይ ንዕቀት ዘለዎ ጌጋ እዩ። እከለ ብሄር ንእሽተይ ክስታና እዮም። እከለ እዚኣቶም እኮ እዮም ካብ ቀደም ንሕና ኣሚንናዮም፣ ካብ ንኣምኖም ግዜ ክሳዕ ሎሚ ብጀካ ክሳራ እንታይ ርኢና? እዚ ኸዓ ክበሃል የብሉን። ከምዚ ይበሃልን እዩ ንሓውኻ ኣስላማይ። ሓውኻ ኣስላማይ ድሕሪ ኣስሊሙ ሓውኻ ኣስላማይ እዩ። ንእሽተይ ክስታና ይበሃልን እዩ። ሓውኻ ድማ ኣስላማይ ድሕር ደኣ ገይሩ ወይ ተጋግዩ፣ እዚኣቶም እዮም ኣጥፊኦሙና፣ እዚኣቶም እዮም ኣቢሎሙና ኣይበሃልን እዩ። እቲ ጽቡቕ ስራሕ ተመስግኖም፣ እቲ ሕማቕ ስራሕ ድማ ረቢ ሳምሓዮም፣ ረቢ ቀፍረሎም ኢልካ ብጽቡቕ ትዝክር። እዚ እዩ እስላማይ። እዚ እዩ ጠባይ ናይ እስላማይ። ኣማ ንሕና ነንሕድሕድና ድሕር ተጻሪፍና፣ ወላሂ ሰላም ደይወርደና ብዓድና። ኦ ክቡራት ኣሕዋትን ኣሓትን፣ ዝተፈላለየ ንሕና ብሄር፣ ንሕና ኣሕዋት ኢና። ረቢ ስብሓነ ወተዓላ ንሱ እዩ ጎይታና ሓደ። ልኡኽ ረቢ ሙሓመድ ሰለላሁ ዐለይሂ ወሰለም ሓደ እዮም ልኡኽና፣ ካልኣይ የብሎምን። ኣልሓምዱሊላህ ሓደ ልኡኽ ጥራይ ረቢ ዝሰደደልና። እምበር ክልተ ልኡኻት ተዝሰደልና ምተፈላለና ነርና። ልኡኽ ናይ እከለ ከምዚ፣ ልኡኽ ናይ እከለ ከምዚ ምኾንና ነርና። ከምዚ ሕጂ ኣርባዕተ መዝሃብ፣ መዝሃብ ኣልኢማም ኣሕመድ፣ መዝሃብ ኣቡ ሓኒፋ ወሻፊዒ ወገለ ኢሉ ሰብ ዝበኣስ ዘሎ፣ ረቢ ስብሓነ ወተዓላ ኣርባዕተ መዝሃብ ገይርዎ ምእንትን ራሕማ ንኾነና ንዓና። እቲኣቶም ኣረዳድኣ ናቶም ከምዚ ስለ ዝፈላለ፣ በቲ ዓይነት ከምዚ ስለ ዝሪኦም ረቢ ስብሓነ ወተዓላ ኣርባዕተ መዝሃብ ገይርና። ላኪን እዚ ኣርባዕተ መዝሃብ መጥፍእና እንድሕር ኮይኑ ሙሲባ እዩ። መባእስና እንድሕር ኮይኑ ሙሲባ እዩ። እና ንኽቐለልና ፍቅህ ኢሎም ዑለማ፣ እዚ መዝሃብ ኣልኢማም ኣሕመድ፣ እዚ መዝሃብ ኣልኢማም ሻፊዒ፣ እዚ መዝሃብ ኣቡ ሓኒፋ፣ ምእንትን ክቐለልካ፣ ምእንትን ክትርዳእ። እቲ ፋህም ናይ ወዲ ሰብ ድማ ነናቱ ፋህም ስለ ዘለዎ፣ እታ ኣያ፣ እታ ሱራ ዋድሕ እዩ። ላኪን ኣብ ኣረዳድኣ ፍልልይ ስለ ዘሎ ኣርባዕተ መዝሃብ ረቢ ስብሓነ ወተዓላ ገይሩልና። እሞ ክቡራት ኣሕዋትን ኣሓትን፣ እዚ ኣርባዕተ መዝሃብ ድሕሪ የባእሰና ኮይኑ ሙሲባ ኣብ ሙሲባ ንኣትዋ ኣለና። ልክዕ እዚኣ ከምታ ያለል ሙሃጅሪን ያለል ኣንሳር ዶም ዝተባእሱ ከምኣ እያ። ከምኣ እያ እዚኣ እውን። ሙሃጅር ጥዑም ዘረባ እዩ። ምእንቲ ሊላህ ኢሉ እዩ ሃጂሩ። ኣንሳሪ ድማ ንሓዉ ተቐቢሉ፣ ምእንቲ ሊላህ ኢሉ እዩ ተቐቢሉ ንሓዉ። ድሕር ያ ሙሃጅር ያ ኣንሳር ኢሎም ድሕሪ በኣሱ ተኾይኖም ካብቲ ሕጊ ናይ እስልምና ወፁ ኣለዉ። ንሕና ድማ ኣስላም ኣርባዕተ መዝሃብ ረቢ ሂብና። ብኣርባዕተ መዝሃብ ንሕና ሓናብላ ኢና፣ ከማና ዝፈልጥ የለን። ሻፊዕያ ድማ ዝብሉ፣ ኦይ፣ ንሕና ኢና ከዲምናዮ ንሰይድና መሓመድ፣ ከማና ዝኸደመ የለን። ኣሕናፍ ድማ ንሕና ኢና ፈላጣት፣ ከማና ሓንጎለኛ ደሎ የለን። ማሊክያ ድማ፣ ኦ፣ ከማና ዝረአ ዓዳት ናይ ሰይድና መሓመድ ድማ የለን። ድሕሪ ተባኢሶም ፋሕ ኢሉ እቲ እስልምና። ፋሕ ኢሉ እቲ እስልምና። ረቢ ይላበወና ይብል፣ "وإن هذه أمتكم أمة واحدة وأنا ربكم فاعبدون" ኢልና ክቡር ጎይታ። "أمتكم أمة واحدة" ኢሉ ክቡር ጎይታ። ሓደ ጎይታ ኢና፣ ሓደ እዮም ልኡኽ ረቡና፣ ሓደ እዩ ክታብና። ክታብና ቁርኣን ከሪም ንዓና ኩላህና ዝእክበና። እዚ ካብ ኮነ ዘፈላለየናስ እንታይ እዩ? ደባእሰናስ እንታይ እዩ? ኣነ ነግረኩም፣ ደባእሰና እንታይ ድዩ? እወ፣ ሸይጣን ረጂም። ሸይጣን ክልተ እዮም። ሸይጣን ኣልጅን ኣሎ፣ ኣጋንንቲ፣ ረቢ ድሓዘረና። ሸይጣን ከኣኒ ደቂ ሰባት ድማ ኣለዉ፣ ሓዊ ደእትውና። ነዚኣቶም ኩሎም ተጠንቀቁ ካብኣቶም ኢሉና እዩ ክቡር ጎይታ። إن الشيطان لكم عدو فاتخذوه عدوا إنما يدعو حزبه ليكونوا من أصحاب السعير. ርኢኹም? ሸይጣን ከምዚ ገይሩ፣ ዓገት ከምዚ ንዓና ክብሉና፣ እዚኣቶም ከምዚ እዮም፣ እዚኦም ከምዚ እንዲዮም ኢሉ ነቲ ዓለት ከም ምዃንካ ንዕኡ የበራትዖ ሸይጣን። ንስኻ ድማ ሕማቕ ትዛረብ፣ ካብ ሕማቕ ከዓ በላእ ትወድቕ። ኣይተድልየናን እያ ባእሲ፣ ክቡራት ኣሕዋትን ኣሓትን። ሎሚ ድማ ከምዚ ንሰምዖ ዘለና ኣብ ሶሻል ሚድያ ኣብ መንጎ ክርስትያንን ኣስላምን ጸርፍን፣ ቅርሕንትናን፣ ብዕልግናን ዝርከብ ዘሎ፣ እዚ ያ ጀማዓት ኣልኸይር ንዓና ኣብ ሓዊ እዩ ደእትወና እምበረይ ኣብ ቅራርን ሰላምን ኣየትወናን እዩ። ኦ ክቡራት ኣሕዋትን ኣሓትን፣ እንታይ እዩ ዝግበር ዘሎ? እንታይ እዩ ዝስማዕ ዘሎ? እንታይ ኢና ጸርፊ ንርኢ ዘለና? እዚ ላ ረብን ወላ ረሱልን ዝእዝዞ ተግባር ኣይኮነን። ንሕና ክቡራት ኣሕዋትን እስልምና ኣዲብና እዩ። እስልምና ምሂርና እዩ። ካብ ኣፍና ሕማቕ ኣይወፅእን እዩ። ሰይድና መሓመድ ሰለላሁ ዐለይሂ ወሰለም ማዕረ 23 ዓመት ሕማቕ ካብ ኣፎም ወፂኡ ይፈልጥን እዩ። ንተዓገብ ኣስላም፣ ንተዓገብ፣ ንተኣደብ። لا حول ولا قوة إلا بالله። ፋስል ክንምለሰኩም ኢና። تستمعون الآن إلى برنامج رسالة سلام لفضيلة الشيخ برهان سعيد. ሰላም ዓለይኩም ወረሕመቱላህ። ክቡራት ኣሕዋትን ኣሓትን፣ እወ ዓገብ ንግበር። ክቡራት ኣሕዋትን ኣሓትን፣ ዓገብ ንግበር። ኣስላማይ ካብ ኣፉ ሕማቕ ዘረባ ኣይወፆን እዩ። ሰይድና መሓመድ ሰለላሁ ዐለይሂ ወሰለም ካብ ዝለኣኹ 23 ዓመት ብቕድሚኡ እውን በዓል ጥዑም ጠባይ እዮም። ሕማቕ ተዛሪቦም ኣይፈልጡን እዮም። ስለዚ ይብሉና ሰሓባ፣ ما كان رسول الله صلى الله عليه وسلم بالصخاب ولا اللعان። ወቶም የሁድ ክፀርፍዎም ከለዉ መዓልቲ ንሰይድና መሓመድ፣ ሰይድና መሓመድ ዓለይሂ ሰላቱ ወሰላም ጥዑም ዘረባ ተደይኮይኑ ሕማቕ ዘረባ ይመልስሎም ኣይነበሩን። ንሰይድና መሓመድ ዓለይሂ ሰላቱ ወሰላም ሓደ ግዜ የሁድ ኣሳም ዓለይካ ኢሎሞ። እዚ ኣሳም ማለት እዩ ስሚ ረቢ ሃብካ፣ ስሚ ርኸብ ማለት እዩ፣ መርገም እዩ። ሕጂ ኣሳሙ ዓለይካ ኢሎሞ ንሰይድና መሓመድ ዓለይሂ ሰላም። መን ዝሰምዓላ? ስትና ዓኢሻ። ሓሪቐን እንታይ ኢለን? ወዓለይኩም ሳም ወላዕና ኢኽዋና ልቂረዳ ወልኸናዚር ኢለን መሊሰን። ርኢኹም? ስትና ዓኢሻ ተረዲእወን፣ ሰይድና መሓመድ እውን ተረዲኦሞ እዮም። ላኪን እንታይ ኢሎም መሊሶም ሰይድና መሓመድ ዓለይሂ ሰላቱ ወሰላም? ወዓለይኩም። በቃ፣ ወዓለይኩም። ከምታ ዝበልኩማ ድማ ንስኻትኩም ወዓለይኩም ኢሎም ብኸምዚኣ ወዲኦማ ሰይድና መሓመድ። ዳሕራይ ኢሎማ፣ ያ ዓኢሻ፣ ما استخدم الرفق في شيء إلا زانه وما خرج عنه إلا شانه أو كما قال صلى الله عليه وسلم። ከምዚ ገይሮም ንስትና ዓኢሻ ምሂሮመን ወምዒዶመን። ንተዓገብ ንሕና እስላም ክቡራት ኣሕዋትን ኣሓትን። ንሳቶም ወላ ተጸረፉና ወላ ክንሓርደኩም ኢና ተበሉ፣ ከምዚ ሕጂ ክብለኩም ዝጸናሕኩ፣ ኢማ ሓሰድ ወኢማ ስነ ፍልጠት። ያኒ ብድሕሪኣ እንታይ ኢሉ ክቡር ጎይታ? ለተጅደነ ኣሸደ ናሲ ዓዳወተን ሊለዚነ ኣመኑ ልየሁድ ወለዚነ ኣሽረኩ ወለተጅደነ ኣቅረበሁም መወደተን ሊለዚነ ኣመኑ ለዚነ ቃሉ ኢና ነሳራ። ذلك بأن منهم قسيسين ورهبانا وأنهم لا يستكبرون። ከምዚ ገይሩ ክቡር ጎይታ ነጊርና እዩ። መን እዮም ብሓቂ ዝጸልኡና? መን እዮም ብስነ ፍልጠት ዝጸልኡና? መን እዮም ዝጸርፉና? ላኪን ንሕና ረቢ ስብሓነ ወተዓላ ጽረፍዎም ኣይበለናን ክቡር ጎይታ። ረቢ ይብል ኣብ ክቡር ቁርኣኑ፣ ولا تسبوا الذين يدعون من دون الله فيسبوا الله عدوا بغير علم። ንስኻ ብዲንካ ሓዝ፣ ብዲንካ ቀጥ በል፣ ኣፍካ ጽቡቕ ተዛረብ። ወእዚ ከምዚ ገይረ ክምዕድ ከለኹ፣ ክቡራት ኣሕዋትን ኣሓትን፣ ንሕና ድኹማት፣ ንሕና ትሕተኛታት ኮይኑ ኣይኮነን፣ ኣይኮነን። ላኪን ንሕና ሰዓብቲ ሰይድና መሓመድ ሰለላሁ ዐለይሂ ወሰለም ኢና። ሱነት ነቢ ዓለይሂ ሰላም ነኽብር ኢና። በቲ ዝገበርዎ ንገብር። ሎሚ ክንጻረፍ ምስ ጎረባብትና ክስታን ኣይትግብኣናን እያ፣ ኣይተድልየናን እያ። ሕማቕ ዘረባ ድማ ካብ ኣፍና ክነውፅእ፣ ሕማቕ ታሪኽ ዝተገበረ ድማ ክንዛረብ፣ እዚ ፊትና እዩ። ተጠንቀቑ ክቡራት ኣሕዋትን ኣሓትን፣ ፊትና ዘእግድ፣ ሓዊ ዘእግድ ነገር እዩ እምበረይ ንሰላም ዘምፅእ ነገር ኣይኮነን። ኣስላም መሰል ኣለና ኣብ ዓድና። መን እዩ ለውፅኣና? መን እዩ ለውፅኣና? ከውፅኣኩም እየ፣ ክንሓርደኩም እየ ዝብል፣ እዚ ዋጋ ዘይብሉ ዘረባ እዩ፣ ቂማ ዘይብሉ ዘረባ እዩ እዚ። ሰይድና መሓመድ ዓለይሂ ሰላቱ ወሰላም ካብ ክስታን ክፅረፉ ኣይግባእን እዩ። ሰይድና መሓመድ ሰለላሁ ዐለይሂ ወሰለም ክብረቶም ላዕሊ እዩ። ንዲንና ክፀርፉልና፣ ንሰይድና መሓመድ ዓለይሂ ሰላቱ ወሰላም ክፀርፉልና ንሕና ኣይንቕበልን ኢና። ኦ ኣቕሽሽቲ፣ ንሰብኩም ዓገብ በሉ። ንሰይድና መሓመድ ክፅረፍ እንታይ ገይሩኩም ሰይድና መሓመድ ዓለይሂ ሰላቱ ወሰላም? ዲን ኣልኢስላም ክፅረፍ እንታይ ገይሩኩም? ኣይተድልየናን እያ፣ ኣይተድልየናን እያ። ንሕና ኣብ ሓደ ዓዲ ኢና ዘለና። ክስታናይ መሰል ኣለዎ፣ ኣስላማይ መሰል ኣለዎ። ክስታናይ ብዲኑ፣ ኣስላማይ ድማ ብዲኑ። ነንሕድሕድና ምፅራፍ፣ ነንሕድሕድና ቅርሕንቲ ምግባር ኣይተድልየናን እያ። ኣብ ሕማቕ ተውደቐና እያ። ንሕና ንሕዋትና እስላም ዓገብ ንበል፣ ሕማቕ ዝገብር ዓገብ ንበሎ። ኣንቱም ለባማት ዝኾንኩም ኣስላም፣ ኣንቱም ሽማግሌታት፣ ኣንቱም ዓበይቲ ሰባት ዓገብ በሉ ንሕዋትኩም ኣስላም። ኦ ኣንቱም ድማ ኣቕሽሽቲ፣ ኣንቱም ለባማት ዝኾንኩም ግደፉ በሉ። ኣይተድልየናን እያ። ንዓናን ንዓኻትኩምን ድሓይሽ ኮፍ ኢልና እህን ምሂን ንበሃሃል። ፀርፊ ኣየድልየናን እዩ። ከምዚ ኢለ ይላበወኩም ኣለኹ፣ ፅባሕ ንግሆ ኣብ በላ ዓዚም ከይንወርድ። እወ፣ ጠባይ ናይ ሰይድና መሓመድ ንመሃር፣ ቃሎም ንመሃር። ርኢኹም ኢኹም፣ ሰይድና መሓመድ ዓለይሂ ሰላቱ ወሰላም 23 ዓመት ሕማቕ ተዛሪቦም። የቁል ኣሰሓቢ፣ እንታይ ይብሉ? ما كان رسول الله صلى الله عليه وسلم بالصخاب ولا اللعان። ሰኻብ ሆ ኢሉ ዝዛረብ ኣይኮነን፣ ለዓን ድማ ሕማቕ ዝጻረፍ ብኣፉ ኣይኮነን። ፈተጠንቀቑ ክቡራት ኣሕዋትን ኣሓትን፣ ንሕና ከምዚ ዝበልናኩም ብዛንታ ናይ ሰይድና መሓመድ ሰለላሁ ዐለይሂ ወሰለም ኣብ ዝተፈላለየ ታሪኽ፣ ኣብ ዝተፈላለየ ታሪኽ ራሕማ እዩ ተላኢኾም ሰይድና መሓመድ ሰለላሁ ዐለይሂ ወሰለም። ብዘመን ገዝወተ ጣይፍ ምስ ተጓዓዙ ሰይድና መሓመድ ዓለይሂ ሰላም ናብ ጣይፍ ንክኸዱ እሞ ዳዕዋ ገይሮም ምስ ተመለሱ ከይተቐበልዎም፣ እፍሊ እግሮም ደም ወፂኡ፣ ቆልዑ ፀሪፎሞም፣ ሃሪሞሞም፣ ሽዓኣ መለከል ጅባል ወሪዱ። ምስ ሰይድና ጅብሪል ዓለይሂ ሰላም። መን እዩ እዚ መለከል ጅባል? እንታይ ደልዩ? የፍቅደካ ኣሎ፣ እዘን ክልተ ጎቦ ዘለዋ ኣብ ጥቓ መካ ኣላጊዑ ከጥፍኦም ንኣህሊ መካ ምስ ኣህለ ጣይፍ። እንታይ ትብል? ሓሻ ወከላ። ለዓለ ላህ ካብ ሕቖኦም፣ ካብ ስሪት ናቶም፣ ካብ ዘርኢ ናቶም ረቢ ስብሓነ ወተዓላ ሳሊሒን ተውፅአ ኣይፍለጥን እዩ፣ ኣይትቕተልዎም ከምኣ ጌርኩም። ወማ ኣርሰልናካ ኢላ ረሕመተን ልልዓለሚን። ራሕማ እዮም ተላኢኾም ሰይድና መሓመድ ዓለይሂ ሰላቱ ወሰላም። ክፅረፉ ኣይግባእን እዩ ሰለላሁ ዐለይሂ ወሰለም። ንኹላህና ሰላም ክብለና እዩ። ተኾነ ተኣሚንኩም ኣይኣመንኩም ድማ ንምንታይ ትፃረፉ? ንሕና ድማ ኣሕዋት እስላምና ተጠንቀቑ፣ ፊትና ኣይንግበር ይብሉ ሰይድና መሓመድ። الفتنة نائمة لعن الله من أيقظها، لعن الله من أيقظها። ያ ጀማዓ ለባማት ንኹን። ንሕና ኣላህ ኣልሙስተዓን። ብመጀመርያ ቤተሰብናን ሕብረተሰብናን ዓለት ናህናን ብሄረት ናህናን ከየፅረናሲ ኣብ ካልእ ክንነጥርሲ ኣይግባእን እዩ። ክቡራት ኣሕዋትን ኣሓትን፣ ጌና ንሕና ኣስላም ኣይተፈቓቐርናን ከምቲ ዝግባእ። ክንፋቐርን ምሓባን እዩ ዘድልየና። ስለዚ እዚ ባላ እዚ ወሪድና ዘሎ ከምዚ ጌርና ንሕና እንተ ደኣ ሓዊ እቲኽናሉ፣ ወላሂ ካብዚ ሓዊ ዝድሕን ሰብ የለን። ኢላ መን ረሒመላህ። ተጠንቀቑ፣ ኣይተዓሽዉ፣ ለባማት ኩኑ፣ ኣሕዋት ኩኑ። ባእሲ ኣየድልየናን እዩ። اللهم هل بلغت؟ اللهم فاشهد. اللهم صل وسلم وبارك على نبينا محمد. لا حول ولا قوة إلا بالله، لا حول ولا قوة إلا بالله، لا حول ولا قوة إلا بالله። ንሕና ያ ጀማዓት ኣልኸይር፣ ወላሂ ናይ ምንታይ ከም ንዛረብ ከማን ጠፊእና። ናይ ኩሮ ኢና ክንዛረብ፣ ባእሲ ነንሕድና ኢና ክንዛረብ፣ ፊትና ዘሎ ኢና ክንዛረብ፣ ጠፊእና እቲ ዘረባ ንገዛ ርእሱ። ያ ጀማዓ፣ ዲንና ንፍለጥ፣ ቁርኣንና ነንብብ፣ ሲረት ሰይድና መሓመድ ንመሃር፣ ንግደፎ ባእሲ። እዚ በላው ናይ ኮሮና ወሪድና ዘሎ፣ እዚ ወዲ ክንድዝን እዩ። ረቢ ስብሓነ ወተዓላ ዲኑ ክፅረፈሉ ኣይፈትውን እዩ። ያ ኣኺ፣ ጸዓዲት እኳ ተረድኡ፣ ሎሚ ኣዛን ገይሮም፣ ዝሰብ ኣፍቂዶም፣ ናብ ረቢ ክምለሱ ጀሚሮም። ንሕና ንድሕሪት ንምላስ እሞ ብግዜ ኮሮና ኣበይ ኣሎ እቲ ፍርሒ ረቢ? ያ በኒ ኣደም ተረድኡ፣ ረሱል ኣይፅረፍን እዩ፣ ዲን ኣልእስላም ኣይፅረፍን እዩ። እዚ ናይ ረቢ እዩ፣ ናይ እስላም ኣይኮነን። ቁርኣን ከሪም ናይ ረቢ ኣልዓለሚን እዩ። لا حول ولا قوة إلا بالله. اللهم صل وسلم وبارك على نبينا محمد. نسأل الله لنا ولكم الهداية والصلاح. اللهم صل وسلم وبارك على نبينا محمد. السلام عليكم ورحمة الله وبركاته.